ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዕቑባይን። ምስ ኣወሃሃዲ ድምጺ ዮናስ መኮነን። ብሸነኽ ጸጋማ ናብ ዝነበረ ከረዴንሳ ብምስጓም ተመዛዚ ከፊታ እንተፈተሸት፣ ናይ ፍረወይኒ ጓላ ካብ ዝነበረ ጥዑም ካሴታት ናይ ኣምሓርኛ መሪጻ፣ ከኣፋፍ ከገድሉ ትብል ናይ ኤፍሬም ታምሩ ካሴት ረኺባ። ጥዕምቲ ምዃና ዘኪራ ኸኣ ንዓኣ መሪጻትሉ። እዚ ኹሉ ክትገብር ከላ፣ ኣስናቐ ነቲ ስሩዕ ደናጓኣን ኣብ ዝባና ዓሪፉ ዝነበረ ለማሽ ጸጉራን እናረኣየ፣ ምስኣ ወሲብ ብዛዕባ ዝፍጽመሉ ህሞት ጥራይ እዩ ዝሓስብ ነይሩ። ብውሽጡ ኸኣ፣ "እምቧዕ፣ እዚኣስ ንበይና ዓይነት ፍጥረት እያ" ኢሉ ብሓሳብ እናሃውተተ ኸሎ፣ እታ ዓቢ መጉልሒ ድምጺ ዝነበራ ቴፕ ነቲ ገዛ ብዝጨደደ ልዑል ድምጺ ክትደርፍ ጀሚራ። ሮዛ ተመሊሳ ኣብ ሶፋ ኮፍ ምስ በለት፣ ድሕሪ ገለ ካልኢታት ሰመረ ህሩግ ኢሉ ናብ ሳሎን ብምእታው፣ ድምጺ ኣልቦ ሽጉጡ ናብ ኣስናቐ ኣቕኒዑ፣ "ኣብ ዘለኻዮ ነቕ እንተልካ፣ ዝተወለድካላ መዓልቲ ክትረግም ኢኻ።" ልብ ወለድ ዛንታ ሮዛን ሰሌን መበል 78 ክፋል። ኣብ ዘለኻዮ ነቕ እንተልካ፣ ዝተወለድካላ መዓልቲ ክትረግም ኢኻ። ምስ በሎ፣ ኣስናቐ ብራዕዲ ተዋሒጡ፣ ብግንባሩ ረሃጽ ኮረር ኮረር ክብል ጀሚሩ። ይሺ ሸርሙጣ፣ የሻዕቢያ ቅጥረኛ ነበረች ማለት ነው። እንዴት ሳላውቃት ቀረሁኝ? ገር መስላ ተጫወተችብኝ። ወይኔ ኣስናቐ፣ ወይኔ! ኢሉ ብውሽጡ። ሮዛ ሕነ ሞት ኣብርሃምን ኣብ ልዕሊ ኤልሳ ዝወረደ ስቓይን ክፍደ ሪኣ ልባ ረስሪሱ፣ ነታ ወርቂ ሰንሰለትን ሰዓትን መንጢላ ክትወስደን ድንዕ ድንዕ ኢላ። እቲ መደብ ኣብ ግዳም ንዝነበረ ተሓጋጋዚ ሰመረ ከተድህዮ ስለ ዝነበረ ግና፣ ንኣስናቐ ብጎቦ ዓይና እናጠመተቶ ካብ ሳሎን ወጺኣ ናብ ደገ ኣምሪሓ። ሰመረ ድምጹ ኣትሪሩ፣ የማነ ጸጋም ከይበልካ ሓፈል፣ ኢድካ ኸኣ ንላዕሊ ኢልዎ ብተሪር ድምጺ። ሕርቃንን ፍርሕን ተሓዋዊስዎ፣ ኣዒንቱ ደም መሲለን ዝነበረ ኣስናቐ፣ ጎረርኡ ቃዕቃዕ እናበሎ፣ ኢዱ ንላዕሊ ዘርጊሑ፣ ብቐስታ ሓፍ ኢሉ። ከም ዘይመሓር ስለ ዝፈለጠ፣ ሞት ብሞቱ ነቲ ብተዛማዲ ካብኡ ዝረቐቐ ወንበዴ ብዝላ ክጎብጦ እሞ ዕድሉ ክርኢ ሓሲቡ። እንተኾነ፣ ተወጊኡ ክድሕን ካብኡ ተረፉ ኸኣ ድምጺ ተኹሲ ምስ ተሰምዐ፣ ቀታሊኡ ክፍለጥ እሞ ሕነ ክፍደ ነይሩ ዕላምኡ። ኣብቲ ኩሉ ከይበጽሐ ግና፣ ካልኣይ ሰብ ኣብ ሳሎን ክኣቱ ተዓዚቡ። ዝሓሰቦ መደብ ክትግበር ከም ዘይክእል ፈሊጡ ድማ ሰኸኽ ኢሉ። ካልኣዩ ንሰመረ ክንዲ ክልተ ሰብኣይ ዝኸውን ደልዳላ ጎበዝ እዩ ነይሩ። ኣስናቐ ምሉእ ሰብነቱ ተፈቲሹ፣ ሽጉጡ ተሓዲጉ። ሰዓት፣ ወርቂ ሰንሰለት፣ መፍትሕ መኪናን ካልእ ወረቓቕትን ቀንጠመንጥን ካብ ጁባታቱ ወጺኡ ኣብ ልዕሊ ጠረጴዛ ተቐሚጡ። ብተሪር ገመድ ኢዱ ንድሕሪት ተቐፊሉ ኣብ ታሕተ ቤት ከም ዝኣቱ ድማ ተገይሩ። ሰመረ እናሓለዎ ከሎ፣ ካልኣዩ ንሰመረ ንመኪና ኣስናቐ ማይ እናሃረመ ካብ መደበር ንምብራቕ ኣብ ዘሎ ከባቢ ደርቢዋ ብቕጽበት ተመሊሱ። ሰመረ ምስ ካልኣዩ ን3 ሰዓታት መርሚሮሞ። ኣስናቀ ዝምሕርዎ ግዲ መሲልዎ ተጉላባ ኣየርኣየን። ንዝቐረበሉ ሕቶታት ብስነ ስርዓት ይምልስ ነይሩ። ምናልባሽ ምስ ምሩኻት ህዝባዊ ግንባር መባድልቲ ክገብርዎ ሓሲቡ እውን ይኸውን። ምኽንያቱ ካብ ትቐትሉኒ ብህይወት ምስ ዝህሉ ዝያዳ ክጠቕመኩም እኽእል እየ፣ በጃኹም ዝብል ዘረባ ኣምሊቑ ነይሩ። እቲ ዝተናዘዘሉ ገበናት ይትረፍ ክትኣምኖ ክትሓስቦ ዘጸግም ኣዝዩ ኣሰቃቒ ስለ ዝነበረ ልዕሊ ሞት ምተፈርደ ነይሩ ይኸውን። ኣማውታ ብዓይነቱን ኣገባቡን ክፈላለ ይኽእል ይኸውን። ልዕሊ ሞት ዝኸይድ ፍርዲ ግና የለን። ኣብ መወዳእታ ኸኣ ኣብታ ብእዋኑ ተዃዒታ ውዒላ ማይ ኣባጅጎ ዕቂራ ዝነበረት ጉድጓድ ወሲዶም ብድምፂ ኣልቦ ሽጉጥ ኣብ ርእሱ ክልተ ጥይት ረኪዖምሉ። እቲ ቦታ ምስ ምእታው ክራማት ኣትክልቲ ክዝርኦ ዝተዳለወ መሬት ኣምሲሎም ድማ ናብ ሳሎን ተመሊሶም። ልብ ወለድ ዛንታ ሮዛን ሰሌን ምዕራፍ 27። ህዝቢ ኤርትራ ብገዛእ ቅልጽሙ ዘውዲ ደፊኡ ዝርከብ ዘሎ፣ እግዚኣብሔር ከኣ ባሪኹሉ እሞ ነዛ ዘውዲ እዚኣ ዘትንክያ ወይሉ። ኣቶ ወልደኣብ ወልደ ማርያም 1987። እዋኑ ኣብ ውሽጥና ወፃእን ዝነብር ህዝቢ ኤርትራ ደቅና ሎሚ ኣተዉ ጽባሕ ኣተዉ እናበለ ከም ጥንስቲ ፀሓዩ መሊኣ ክትበርቀሉ መዓልቲ ዝጽብጽበሉ ዝነበረ ወርሒ እዩ። ሮዛ ናይ ጓላ ምጥፋእ ከም ንቡር ወሲዳቶ። ምስ ሰሎሞን ተተሓሒዞም ክመጽዋ ብተስፋ እናተጸበየት ከላ ኩነታት ሰመረ ግና ኣየቕሰናን። ንሳለስቲ ድሃይ ኣጥፊኡ ድሕሪ ምቕናይ ብመገዲ መራሕ ዋህኣ ኣብ ናጽነት የራኽበና ዝብል ሓጺር መልእኽቲ ሰዲዱላ። ነቲ መልእኽቲ ብድርብ ስምዒት ተቐቢላቶ። ዘጋጠሞ ሽግር ስለ ዘይፈለጠት ምኽንያት መሰወሪኡ ክርዳእ ኣይከኣለን። ከም ሓዋ ትሪኦ ስለ ዝነበረት ድማ ሙሉእ መዓልቲ ቃዚና ውዒላ። ሓርነት መላእ ኤርትራ 3 ኣዋርሕ ክተርፎ ከሎ ሓደ ተጋዳላይ ካብ ግንባር ሓልሓል ንጸላኢ ኢዱ ሂቡ። ንሰመረ ካብ ታዕሊማት ሒዙ ይፈልጦ ነይሩ ጥራይ ዘይኮነ ኣብ ስለያ ክፍለ ሰራዊት ከለውን ብሓደ ሰሪሖም ነይሮም። ሓደ ንግሆ ኣብ ከባቢ እንዳ ዓሳ ሰመረ ብማዕዶ ምስ ረኣዮ ኣብ ከውሉ ኮይኑ ኣተኪሩ ጠሚትዎ። ምናልባሽ ብገለ ውድባዊ ዕማም ዝመጸ ኸይከውን ስለ ዝተጠራጠረ ንኸረጋግጽ ናብ ናይ ቀረባ ሓላፊኡ ጸብጻብ ኣቕሪቡ። ብህጹጽ ትመጽእ ዝብል መልሲ ምስ ተላእከሉ ድማ ሃንደበት ናብ ግንባር ደቀ ምሓረ ተበጊሱ። ሮዛ ንኽልተ ኣዋርሕ ዝኣክል ብጽምዋ ተዋሒጣ ኣሕሊፋቶ። ሓደ ሰንበት ዓይኒ ምድሪ ተዓጺዋ ምሉእ መዓልቲ ንዑ ክትከፍት ምጽርሃ ክትጋደል ውዒላ። ብገለ ነገር ተሓቲሙ ምስ ኣቕበጻ ግና ንጽባሒቱ ካብ ከባቢ መደበር ሸቃሎ ኣምጺኣ ከተዕርዮ ወሲና። እቲ ስራሕ ድሕሪ ምሳሕ ብሰለስተ ሰባት ተጀሚሩ። ካብ ጥቓ ዓይኒ ምድሪ ብምጅማር ኣበይ ተሓቲሙ ከም ዘሎ ንክረኽቡ ን4 ሜትሮታት ዝኣክል ርሕቀት ምስ ፈሓሩ ኣታኽልቲ ኣብ ዘለዎ ቦታ በጺሖም። ኣማራጺ ስለ ዘይነበሮም ንገለ ክፋሉ ኳዓዒቶም ከባላሽውዎ ግድነት ነይሩ። ኣብ መወዳእታ ኣብ ልምልም ዝበለ ቦታ በጺሖም ፍርቂ ሜትሮ ኣቢሎም ምስ ኳዓቱ ዘይንቡር ኩነታት ስለ ዘጋጠሞም ብስክፍታ ተጠማሚቶም ትም ኢሎም። ድራሮም ዝምእርሩ ናይ ውዕለ ሰራሕተኛታት ስለ ዝነበሩ ስርሖም ድሕሪ ምውዳእ እዚ ነትን ከይበሉ ገንዘቦም ተቐቢሎም ክኸዱ ተሰማሚዖም። ሰዓት 5 ኣኺሉ ሮዛ ካብ ስራሕ ተፈዲሳ ምስ ተመልሰት ዝዓበየ ስራሕ ወዲኦም ክመዳምዱ ጸኒሖማ። ክሳዕ ዘድህይዋ ኣብ ሳሎን ኣትያ ቡና ምቕላው ተጸሚዳ። ጀበና ኣውሪዳ ምጽርሃ ቡን ክትሰቲ እናተቐራረበት ከላ ውዕለቶም ክትከፍሎም ተዳህዮማ። ብገፈጥ መፈጥ ተሓቲሙ ዝነበረ ዓይኒ ምድሪ ብግቡእ ከም ዘዐረይዎ ድሕሪ ምርግጋጽ ከኣ ሕሳቦም ሂባ ኣፋንያቶም። እኳ ደኣ ንሓደ ካብኣቶም ጸጸኒሑ ኣብ ዘጋጥም ከምኡ ዓይነት ስርሓት ይተሓጋገዛ ስለ ዝነበረ መቑሽሽካ ኢላ ብላዕሊ 2 ቅርሺ ሂባቶ። ወዲ 30 ዓመት ዝቀራረብ ቀልጻማ መንእሰይ ኮይኑ ገጹ ግና ጽምእ ዝበለ እዩ ነይሩ። እቲ መንእሰይ ምስ ብጾቱ ተበጊሱ ከብቅዕ ድሕሪ ርብዒ ሰዓት ኣቢሉ ናብ ሮዛ ተመሊሱ። ኣቕሓ ዝረስዐ ጥራይ መሲልዋ ነይሩ። ንሱ ግና ገጹ ኣሲሩ፣ "ዝሓፍተይ ሓንሳብ ክዛረበኪ ደልየ ነይረ" ኢልዋ ብትሑት ድምጺ። "ናይ ደሓን?" ኢላ ንደገ ወጽያ። ዝብል ድምጺ ኣስሚዑ፣ "ኣይትሓዝለይ እምበር ነዚ ሳልሳይና ብዙሕ ኣይኣምኖን እየ። ከምዚ የጓንፍ ኢለ ስለ ዘይሓሰብኩ ግን ምሳና ክሰርሕ ተማሊአ መጽየ" ኢልዋ። ኣብ ገጹ ውጥረት ይንበብ ነይሩ። ዘረብኡ ግር ኢልዋ፣ "ደሓን፣ ጸገም የሎን፣ ኣይትሰከፍ" ኢላቶ። ጽቡቕ ከም ዘይተረድኣቶ ፈሊጡ፣ "ህይወትኪ ብሓደጋ ከይወደቐ ከሎ ነብስኺ ከተውጽኢ እሕብረኪ ኣለኹ። ምኽንያቱ እዚ ዝብለኪ ዘለኹ ወዲ ክድረር ምሳና ኣብ ክንዲ ዝኸይድ፣ ዘይኣመሉ ተሃዊኸ ኣለኹ ኢሉ ሓዲጉና ኣብ ታክሲ ከይዱ ኣሎ። ጠርጢረዮ ስለ ዘለኹ ሃየ ተቐላጢፍኪ ካብ ገዛ ርሓቒ" ኢልዋ። ዘረብኡ ዝኾነ ስለ ዘይተረድኣ ንሓበሬትኡ ብዙሕ ትርጉም ኣይሃበቶን። ምኽንያቱ ገለ ምስ ጸላኢ ዝተሓባበሩ ከም ደፋእ ዓረብያ ረፋዕ ኮይኖም ዝሰርሑ ተጋሩ ንብረቱ ክዘምትዎ ንዝተመነዩ ገዛ ንዋና ኣልዕል ኣቢሎም፣ "ብመንግስቲ ትድለ ስለ ዘለኻ ተቐላጢፍካ ህይወትካ ኣድሕን" ብምባል ገዝኡ ሓዲጉ ከም ዝሃድም ድሕሪ ምግባር፣ ነቲ ብዘይ ሰብ ዝተረፈ ቪላ ከም ድላዮም ይዘምትዎ ከም ዝነበሩ ብዕላል ዕላል ትሰምዕ ነይራ እያ። ብተወሳኺ እቲ መንእሰይ ዓዱ ኣብ ከባቢ ስመጃና ስለ ዝነበረ፣ ካብ መልሓሱ ትግራዋይ ኮይኑ ስለ ዝተሰምዓ ኣይኣመነቶን። ኣብ ኣእምሮኣ ገዛይ ክዘምት ዝደለየ ሌባ እዩ ዝብል መልእኽቲ ጥራይ እዩ ዝድውል ነይሩ። እንታይ ከም ተመኽንየሉ ምስ ሓንጎላ እናተማጎተት ከላ፣ ጽርሃ ብመስኮት ተቐልቂላ፣ "ኣብሻይ ሮዛ፣ ቴሌፎን!" ኢላ ስለ ዝጸውዓታ፣ "መጻእኩ!" ኢላ ነቲ ወዲ ኣብ ኣፍ ደገ ሓዲጋቶ ንገዛ ኣትያ። ጽርሃ ንሮዛ ምስቲ ወዲ ክትዛረብ ከላ ብመስኮት ክትከታተላ ስለ ዝጸንሐት፣ "እዚ ወዲ ደኣ እንታይ እዩ ክብለኪ ጸኒሑ?" ክትብል ተወኪሳታ ከም ህውኽ ኢላ። ቀትሪ እናሰርሑ ከለዉ ክልተ ሰለስተ ግዜ ከሕሸኽሽኹ ስለ ዝሰምዓቶም ብዓይኒ ጥርጣረ እያ ክትጥምቶም ውዒላ። እቲ መንእሰይ ዝበላ ምስ ገለጸትላ፣ ንሮዛ ብዓይኒ ተሓባባሪት ህግሓኤ ትጥምታ ስለ ዘይነበረት፣ "እዚኣቶም ገዛ ሰብ ክዘምቱ ዝደለዩ ሰረቕቲ እዮም ዝመስሉ። ኩነታቶም ባህ ኣይበለንን ዘሎ" ብምባል ኣብ ሓሳባ ከም እትጸንዕ ገይራታ። ሮዛ ናብቲ ጠጠው ኢሉ ብዓቕሊ ዝጽበያ ዝነበረ መንእሰይ ምስ ተመልሰት፣ "ስምዓኒ ዝሓወይ፣ ካብ ሓልዮት ተበጊስካ ከምኡ ትብለኒ ትህሉ። ኣነ ግን ዘሰክፈኒ ወይ ኣብ ነፍሰይ ዝጥርጥሮ ነገር የብለይን። ስለቲ ሓልዮትካ ድማ የቐንየለይ" ኢላ እንግድዓ ሂባቶ ብግስ ኢላ። እቲ ወዲ ግና ንጹህ ኤርትራዊ ስለ ዝነበረ፣ ካብ ምንታይ ተበጊሳ ከምኡ ትብል ከም ዘላ እውን ስለ ዝተረድኦ፣ "ስምዕኒ ዝሓፍተይ፣ ብጌጋ ኣይትረድእኒ። ካብ ሓልዮት ተበጊሰ እየ ዝነግረኪ ዘለኹ። ሎሚ ክንኩዕት ከለና ኣብዚ ቦታ ሬሳ ስለ ዝረኸብና እየ ከምኡ ዝብለኪ ዘለኹ። ስለዚ ህይወትኪ ንምድሓን ተጓየዪ" ምስ በላ፣ ብበርቂ ከም ዝተሃርመ ሰብ ኣብ ዘላቶ ተዓኒዳ ተሪፋ። ኣብቲ ሓጻር ህሞት፣ ኣብርሃም፣ ኤልሳ፣ ኣስናቐ፣ ንጀርመን ዝሰደደታ ወርቂ ሰንሰለት፣ ሰመረ ኣብ ቅድሚኣ ከም ዓቢ ስእሊ ግትር ኢሎማ። እቲ መርድእ ዘስምዓ ወዲ ክወጽእ እንከሎ፣ ንማዕጾ ናይቲ ቀጽሪ ገም ምስ ኣበሎ፣ ካብ ዝነበረቶ ኩነተ ኣእምሮ ብምውጻእ፣ ከም ጥይት ተተኲሳ ናብ ሳሎን ኣምሪሓ። ኣወል ቡን ተረሲዑ ድማ ገዛ ዕግርግር ኣትይዋ። እዝን እትን ከይበለት ንጽርሃ ገዛ ክትሕሉ ሓቢራ፣ ዝርካቡ ገንዘባ ጠርኒፋ፣ ንግዚኡ ዝኾና ክዳውንቲ ተማሊኣ፣ ምስ መለስ ወዳ እግራ ናብ ዝመርሓ ተሃንፊፋ ናበይ ከም ተብል ከይፈለጠት ብኹርናዕ ገዛ ተጠውያ። ንገለ ካልኢታት ኣብ ወሰን ጽርግያ ምስ ተጸበየት ንሓንቲ ብኤክስፖ ዝመጸት ታክሲ ደው ኣቢላታ። ኣብ ታክሲ ድሕሪ ምድያብ በዓል ታክሲ "ናበይ ኢኺ?" ምስ በላ ብዘይ ልባ "ካምቦኒ" ዝብል መልሲ ሂባቶ። ሮዛ ኣብታ ንነዊሕ ዓመታት ዝተፈለየታ ገዳም ብሰላም በጺሓ ጉዳያ ንሓለቓ ገዳም ጸገማ ምስ ገለጸትላ ሓንቲ ንእሽቶ ክፍሊ ተዋሂባታ ንግዚኡ ትንፋስ መሊሳ። ክሳዕ ዝደለየቶ እዋን ቀሲና ክትጸንሕ ከም እትኽእል ተሓቢርዋ እኳ ተነበረ፣ ድሕሪ ፍርቂ ሰዓት ኣብ ጎኒ ማርያም ግቢ ከም ዘላ ስለ ዝፈለጠት፣ ሕጂ ዶ ይመጹኒ ድሓር እናበለት ብራዕዲ ተዋሒጣ ከተንቀጥቅጥ ጀሚራ። ናብ መራሕ ዋህዮኣ ቴሌፎን ክትድውል ተረቢጻ። ሓለቓ ደናግል ናብ ጸሎት እናኣተወት ከላ ኣብ ገበላ ደው ኣቢላ ቴሌፎን ክትድውል ከም ዝደለየት ሓቢራታ። ኣብታ ቅድሚ ነዊሕ ዓመታት ብቖልዓ ከላ ከም ድላያ ዝዓንደረትላ ቤት ጽሕፈት ሶር ካተሪና ዝነበረት ክፍሊ ምስ ኣተወት ከኣ ኣብ ፊታ ናብ ዝነበረት ኣብ መንደቕ ዝተንጠልጠለት ዓባይ ስእሊ ሶር ካተሪና ኣዒንታ ተኺላ ጠሚታታ። ድሕሪ ሞት ሶር ካተሪና ኣብታ ክፍሊ ክትኣቱ ናይ መጀመርያ ግዜ እዩ ነይሩ። ኣብራኻ ማይ ኮይኑ ምእዛዝ ስለ ዝኣብያ ናብታ 3 ሜትሮ ርሒቓ ዝነበረት ቴሌፎን ምስጓም ተሳኢንዋ። ኣዒንታ ብደዋ ንብዓት ጀረብረብ ከብላ ጀሚረን። ብኡ ንብኡ ሸፋሕ ሸፋሕ ዝብል ንጸሎት ናይ ዝኣትዋ ደናግል ድምጺ ምስ ሰምዐት ካብ ዝነበረቶ ኩነተ ኣእምሮ ወጺኣ ናብታ ኣብ ልዕሊ ጠረጴዛ ዝነበረት ቴሌፎን ብቐስታ ብምስጓም ናብ መርሓ ዋህዮኣ ስልኪ ደዊላ። መራሕ ዋህዮኣ ድሮ ካብ ስርሑ ተፈዲሱ ንወዱ ከጻዊ ስለ ዝጸንሐ ቴሌፎን ባዕሉ እዩ ተቐቢልዋ። ሮዛ ዘጋጠማ ነገር ድሕሪ ምግላጽ ካብቲ ዘላቶ ቦታ ኣብ ዝቐልጠፈ ግዜ ከውጽኣ ኣትሪራ ተማሕጺናቶ። ኣብ ዘላቶ ቦታ ክትጸንሕ ምስ ሓበራ ኸኣ "ኣበይ ከም ዘለኹ እናሓበርኩኻ ከመይ ጌርካ ከምኡ ትብለኒ ኣለኻ? በጃኻ ቀልጢፍካ ርድኣኒ" ኢላ ተሪራ። ንሱ ግና "ኩሉ ተረዲእኒ ኣሎ ሮዛ። እቲ ዝበለጸ ምሕባእ ዘይምሕባእ እዩ ዝብል ኣዘራርባ ኣሎ። ሙሉእ ምሸት ኣብ ከባቢ ገዛኺ ጀሚሮም ክሳዕ ከባቢ ኤክስፖ ወሰን ኢሎም ክፍትሹ እዮም ኣምስዮም። መታን ካብ ኣስመራ ከይትወጽእ ድማ ኩሉ ብሎኮታት ኣስመራ ከም ዝልክትዎ ፍለጢ። ኣብ እትኣትውዮ ዝበሃል ገዛውትን ኣብ እንዳ ኣዝማድክን ክፍትሹ እዮም። ኮታ ነስመራ ክልተ ኣስመራ ከም ዝገብርዎ ርዱእ እዩ። ናብ ኣፍ ደገ ገዝኦም ትመጺ ኢሎም ግን ከቶ ኣይክጥርጥሩን እዮም። ስለዚ ካብ ዘለኽዮ ቦታ ንላዕሊ ዘተኣማምን ውሑስ ቦታ የለን። ኣጆኺ ኣይትፍርሒ" ኢሉ ኣተባቢዕዋ። ዋላ ብምሉእ ልባ እንተዘይኣመነቶ ናብ ተብሎ ስለ ዘይነበራ ከብዳ ሓቒፋ ሰለም ከየበለት ሓዲራ። ብኸምዚ መዓልቲ ናጽነት ክሳዕ ዝኣክል ንሰለስተ ቅነ ክዳን ደናግል ተኸዲና ምስ ወዳ ኣብ ገዳም ኮምቦኒ ተሰዊራ ኣሕሊፋቶ። ከም ሓቂ ብዘይካ ምጥርጣርን ፍርሕን ካልእ ጸገም ኣይነበራን። ምስ ኣዕሩኽቱ ጸወታን ጉያን ዝለመደ መለስ ግና ኣብ ጸቢብ ደንበ ከም ዝተዘርአ ብተይ ብዙሕ ተጣሪዑ። ወዲ 12 ዓመት ዝቐረበ እኹል ቆልዓ ስለ ዝነበረ ግና ፈትዩ ጸሊኡ ነቲ ዘጋጠመ ሽግር ተረዲኡ ክዕገስ ግድን ኮይንዎ። ሰራዊት ህግሓኤ ኣብ ደቀምሓረን ከባቢኣን ሓያልን ወሳንን መጥቃዕቲ እናካየደ ከሎ፣ ጫረ ብገለ ንዕጥቅን ስንቅን ዝምልከት ስራሕ ምኽንያት ንዓራርብ ስለ ዝመጸ፣ ኣብ እንዳ ስንቂ ዝነበሮ ዋኒን ወዳዲኡ ኣማስዩ ናብ ካስትሮ ኣምሪሑ። ኣብ መበል ሻድሻይ ወርሑ እዮም ዝራኸቡ ዘለዉ። ዓራርብ ኣብ ወርሒ ግንቦት ብብርቱዕ ሙቐት ትልብለብ እኳ ተኾነት፣ ኣብ ኣጋ ግዜ ግና ብዙሕ ዝምረር ሃሩር የብላን። ካስትሮ ንምግብና ገጹ እናወረደ ከሎ ንጫረ ብማዕዶ ስለ ዝረኣዮ፣ "እሂታ ጫረ፣ በየና ጠበሽ ኢልካ ደኣ?" እናበለ ክስዕሞ ጀሚሩ። ብደዎም ቁሩብ ድሕሪ ምዕላል ድማ ናብ ምግብና ቀጺሎም። ብሓባር ድራር በሊዖም ናብታ ኣብ ትሕቲ ዕምርቲ ጨዓ ዝተደኮነ ሶቬት ቀጺሎም። ካስትሮ ሻሂ ከፍልሕ ዳፉር ምስ ወልዐ፣ ብወረ ወረ ጓሉ ብሂምቦል ሓሊፋ ከም ዝነበረ ዝሰምዐ ጫረ፣ "ኣንታ ስማዕ እስኪ፣ ምስ ጓልካ እሞ ተራኺብኩም ዶ ደኣ?" ክብል ሓቲትዎ ናብ ካስትሮ ገጹ እናጠመተ። ካስትሮ ዝባኑ ገልቢጡ፣ "ግርመካ እዩ። ድሕሪ እቲ ኣብ ሂምቦል ምሳኻ ምሕዳረይ ካልኣይ ደብዳቤ ጽሒፈላ ነይረ። ኣይደንጎየትን፣ ኣብ ወርሓ መጺኣትኒ። ሕሰቦ፣ ድሕሪ 15 ዓመት እየ ዝሪኣ ዘለኹ። ሮዛ ኣቑርደት ኣብ ዝመጻትሉ እዋን ስእላ ሪኣትኒ እንተዘይትነብር መጋገኽዋ ነይረ። መቸም ኣብ ግንባራን ኣፍንጫኣን ንዓይ ስለ ትመስል እምበር ብዙሕ ለውጢ እያ ገይራ። ጫረ ዓርከይ ውላድ ሕሱም እዩ። ክገርመካ ሪኤ ክጸግብ ኣይከኣልኩን። ግን ከኣ ከም ኣቦኣ መጠን እንተዘይኮይኑ ቆልዓ ከላ ስለ ዝገደፍኩዋ ብዙሕ ከዕልላ ኣይከኣልኩን። ደሓር ድማ ክልተ መዓልቲ ጥራይ እያ ጸኒሓ። ናይ ወላድን ውሉድን ዕላል ክንውድእ ግና እኹል ነይረ እየ ዝብል። ብዝኾነ ትኩርትን በላሕን ኮይና ስለ ዝረኸብኩዋ ቀሲነ። ዝወለድካዮ ክነፍዓልካ ከሎ ጽቡቕ እዩ በጃኻ። ሙዚቃ ክትፈቱ ግን ንበይና እያ። እዛ ትሪኣ ሬድዮ ተወሊዓ ትውዕል ነይራ በቃ። ሙዚቃ ምፍታዋ ግን ስለ ዘፍቀረት ዶ ትኸውን? ግርም ክብለካ ኩላተን ዘን ምሳና ዘለዋ መንእሰያት ሙዚቃ ክፈትዋ ጉዳማት እየን። ከምኡ ዶ ትብሎ ኢኻ? ምናልባሽ ተወሳኺ ድርኺት ክኸውን ይኽእል እዩ። ምኽንያቱ ኣብ ፍሉይ እዋን ምስ ገለ ትፈትዎም ሰባት ከለኻ ትሰምዖ ዝነበርካ ሙዚቃ ኣብ ፍሉይ ትዝታ እዩ ዘእትወካ። ብዛዕባ ዝምድናኸ ከም ገለ ይልዓልካላን? ሓቂ ዘረባ ድሕሪ እቲ ምሳኻ ምርኻብና ነቲ ጉዳይ ብኹሉ መዳይ ስለ ዝሓሰብኩሉ ኣብ ህይወታ ጸቕጢ ክፈጥረላ ኣይደለኹን። ደሓር ከኣ ምሳይ ስለ ዘይዓበየት ግዲ ኮይና ኣዝያ ትሓፍረኒ ነይራ። ርግጽ እዩ ከም ንእሽቶ መጠን ሰኣን ንእሽቶ ምኽሪ ኣብ ጌጋ ከይትወድቕ ካብ ዝብል ሓሳብ ተበጊሰ ኣብ ህይወታ ክጠቕማ ይኽእል እዩ ዝበልክዎ ነገራት ሓንሳብ ብዕላል ኣምሲለ ሓንሳብ ድማ ኣብ መጽሓፍቲ ብዛዕባ ፍቕሪ ካብ ዘንበብክዎ ምኽርታት እናሓወስኩ ብዙሕ ነገር ከረድኣ ፈቲነ። ካብኡ ወጻኢ ግን ኣብ ዘየድሊ ሕልኽላኽ ከእትዋ ኣይደለኹን። ቆልዓ ግን ካብ ዝተጸበኾ ንላዕሊ ብስልቲ ኮይና ጸኒሓትኒ። ህዝባዊ ግንባር ዘይተዕርዮን ዘይትስሕሎን ሰብ የለን ጫረ ዓርከይ። ቅድሚ ሕጂ ከም ዝበልካኒ ድማ ምስዚ ጆን ዝበሃል ወዲ ካብ ልክዕ ዝሓለፈ ፍቕሪ ከም ዘለዋ ኣረጋጊጸ እየ። ጫረ ብዲሞክራሲ ዝተቐድሓትሉ ሻሂ ፊት ኢሉ ኸኣ፣ እምቧዕ! ብኸመይ ፈሊጥካ ግን ወደይ? ባዕላ ድያ ሓቢራትካ ዋላስ? ክብል ሓቲትዎ። ካስትሮ ዳፉር ንደገ ኣውጺኡ ማይ ገጭቡ ምስ ኣጥፍኣ ኣብ ፊት ጫረ ኮፍ እናበለ፣ ከም ገለ ሞሊቕዋ ኣብ ዘረባ ብዛዕባ ዒታሮ ኣልዒላ። ብዛዕባ ጆን ዘይፈልጥ መሲልዋ ክኸውን ይኽእል ግን ኣብ ዝርዝር ኣትያ ኣየልዓለቶን። ናብ ዒታሮ ደኣ እንታይ ክትገብሪ ተኣሊኺ ኢለ ምስ ኣዋጠርክዋ፣ ካብ ባጽዕ ንሳሕል ክንመጽእ ከለና እታ ዘምጽኣትና ቦጥ ናብኡ ተኣልያ ነይራ ዝብል ሓጺር መልሲ ሂባትኒ። ብድሕሪኡ ግን ካብ ባጽዕ ብቶዮታ ከም ዝመጸት፣ ኣብ ዒታሮ ምስ ጆን ክልተ ለይቲ ከም ዝሓደረት፣ ኣብ መበል ሳልሳይ መዓልቲ ድማ ካብ ሂምቦል ውዒላ ንዓራርቢ ከም ዝተበገሰት ፈሊጠ። ኢሉ ስሒቑ። እምቧዕ! መዓስ ስለያ ኢኻ እሞ ኣካይድካ? እዋይ! ክላእ፣ እንታይ ስሊ እዩ ወደይ? ድሕሪ ምኻዳ ብወዝባ ኣብ ዝሃዶናን ዘለዋ መተዓልምታ ካብ ዘዕለለተን ዝሰማዕክዎ እዩ። እምቧዕ! እሞ ብድሕሪኡ ኸ ደኣ ገለ ደሃይ ኣይሰደደትን? እዋእ፣ ሓንቲ ግዜ ጽሒፋትለይ መልሲ እውን ሰዲደላ። ብድሕሪኡ ግን ሰብ ድያ ስኢና ዋላ ምርካብ ስኢና ደሃይ ኣይገበረትን። ኢሉ ሰዓቱ ርእዩ። ጫረ ኣብ ልዕሊ ዓራት ናብ ዝነበረት ሬድዮ ጠሚቱ። ብድርኡ ኣብ ጉዕዞ ስለ ዘምሰየ ዜና ክሰምዕ ዕድል ኣይረኸበን። ኣብቲ ዝወዓሎ ቦታ ንግስጋሰ ህዝባዊ ሰራዊት ዝምልከት ሓበሬታ ረኺቡ እኳ ተነበረ፣ ዝያዳ ከጣልሎ ስለ ዝደለየ ግና፣ ኦሮማይ ደርጊ ኣብቂዑ ዝመስል። ቪኦኤ ወይ ቢቢሲ እንታይ ኢለን ይኾና ኣንታ? ቫቲካን እኳ ብዛዕባ ኣስመራ ዜና ኣምጺኣ ነይራ ኢሎማ። ገለ ዝሰማዕካዮ ነገር የለን? ክብል ሓቲትዎ፣ ሓድሽ ዜና ክሰምዕ ኣመና እናተሃንጠየ። ቢቢሲ ይኹን ካልኦት ናይ ዜና ማዕከናት ደኣ ሓይልታት ህግሓኤ ነስመራ ብቐልጣፈ ግስግሳ ኣለዋ ክብላ ቀንየን ኣለዋ። ሬድዮ ቫቲካን እውን ኣብ ኣስመራ ናይ ቴሌፎን መስመር ይኹን ናይ ቴሌክስ ተቋሪጹ ከም ዘሎ፣ ዝበዝሑ ወጻእተኛታት ድማ ኣብ ካቴድራለ ተኣኪቦም ካብ ኣስመራ ክወጹ ይጽበዩ ከም ዘለዉ ገሊጻ። ኮታ እቲ ኩነታት ናብ ረብሓና እናተቐየረ እዩ ዝኸይድ ዘሎ። ኣብ ሳልስቲ ኩሉ ክንጸር እዩ። ቪኦኤ ግና በቲ ኩነታት ዝተሰናበደት እያ ትመስል። ኩላቶም ኣባላታ ምኩሓት ኣምሓሩ ስለ ዝኾኑ፣ ደርግ ካብ ስልጣን ክግለፍ ዝድግፍዎ እኳ ተኾኑ፣ ንኤርትራ ክኸስርዋ ስለ ዘይደልዩ ግን ኣቀራርቦም ደስ ኣይብለካን እዩ። ኤርትራ መለቖትና ስለ ዝብሉ፣ ኩነታቶም ልክዕ ኮምፓሱ ከም ዝጠፍኣቶ መርከበኛ ኣንፈቶም ዘጥፍኦም ዝመስሉ። ኣብ ዝበጽሖ ግን የብሎምን። ጫረ ጽን ኢሉ ክሰምዖ ጸኒሑ፣ ግዲ ብልካን፣ ኣምሓራ ጸርዮም ጸርዩ ይኮኖም። ብዝኾነ ግን እዚ ህዝቢ እዚ ሓንሳብን ንመወዳእታን ክቐስን ክኽእል ኣለዎ። ውሑድ ኣይተሰቓየን ያኺ። ንዘመናት መጻወዲ ባዕዳውያን ተበለጽቲ ደቂ ሃገር ብምዃን ኣደዳ ስቓይ፣ መከራ፣ ስደት፣ ምዝንባል ኮይኑ እዩ ጸኒሑ። መቸም ተስፋ ንገብር ጸሓዩ መሊኣ ክትበርቀሉ። ኣብ መዓልቲ ናጽነት እኳ ገለ ሰብ ካብ ክቱር ታሕጓስ ዝተላዕለ ከይጽለል ወይ ልቡ ጥልም ኣቢላቱ ከይመውት ኢኻ ትስከፍ። ክብል ትስፉ ርእይትኡ ገሊጹ። ጸሓይና መሊኣ ክትበርቕ ግድነት እዩ ጫረ ዓርከይ። ግን ከኣ እታ ዝበረቐት ጸሓይ ብደበና ከይተኸወለት ባህርያዊ ዑደታ ሓልያ ብግቡእ ክትቅጽል ናይ ምግባር ሓላፍነት ናይ ነፍሲ ወከፍ ኤርትራዊ ግቡእን ሓላፍነትን እዩ። ስለምንታይ እንተበልካኒ፣ ኣብ ዕለታዊ ህይወት ከይተረፈ ንሓደ ስራሕ ክትጅምሮ ቀሊል እዩ። ጀመርካዮ ከተብቅዕ፣ ናህሩ ከይነከኻ ኣብ መፈጸምቱ ከተብጽሖ ግና ቀሊል ዕማምን ብድሆን ከም ዘይኮነ ክፍለጥ ይግብኦ። እምቧዕ! ከመይ ማለትካ እዩ? ሰውራ ተጀሚሩ ከብቅዕ ድሕሪ ስቓይን መከራን ዝመልኦ 30 ዓመታት ይዛዘም ኣሎ። ኣብ መፈጸምቱ ንዝበጽሐ ጉዳይ እሞ እንታይ ዘጠራጥር ነገር ከይህሉ ኢኻ ክንድዚ ትዛረብ ዘለኻ? እምቧዕ! ብግቡእ ኣይተረዳእካንን ጫረ። እዚ ኩሉ ዓመታት ብዛዕባ ሰውራ ዝተምሃርካዮ ፖለቲካ ረሲዕካዮ ኣለኻ ማለት ድዩ? ሰውራ እኮ ቀጻሊ ናይ ምዕናውን ምህናጽን መስርሕ ምዃኑ ኣይትፈልጥን ዲኻ? ክላ ክላ! ብዓብዩ ናጽነት ተመጺኡ እሞ ብዘይካ ዝህነጽ እንታይ ዝዓኑ ከይህሉ ኢኻ ፈሪሕካ? ምናልባሽ ከምዚ ኣብ ኣፍዓበት ዝነበረ ናይ በዓል ኣሉላ ሓወልቲ ተገንጸልቲ ብቕልጽም ሰፊሕ ህዝቢ ክድምስስዎ እዮም። ንሓምላይ ወፍሪ ድልዋት ኢና፣ ገለ መለ ዝብል ዝነበረ መናድቕ ህንጻታትና ኣባላሹ ዘሎ ናይ ደርግ ጭርሖታት ምእላይን ኣስማት ጎደናታት ብስም ስዉኣት ምቕያርን ዝኣመሰለ ንኣሽቱ ስርሓት ይህሉ ይኸውን። ነዚ ድማ ነዛ ኩላ ሓፋሽ በኔሎ ሂብካ ተገደም እንተልካያ ብናይ ሓደ መዓልቲ ስራሕ ሻማ ሻማ ኢላ ደምሲሳቶ ከም ትውዕል ፍለጥ። እዚ ህዝቢ እዚ ሰላም ጥራይ ጨኒቕዎ ነይሩ ካስትሮ። እምበርከ ህዝቢ ኤርትራ ገበል ጎቲቱ ዝኣቱ ኣዝዩ ጻዕራም ህዝቢ እንድዩ። መን እዳረጎ? ብሓጺሩ ኩሉ በብሞይኡ እጃሙ እንተበርኪቱ ኤርትራ ብዘይ ጥርጥር ነዘን ሰውራ ክንጅምራ ከለና ናጽነት ኣለና ኢለን ዝጀሃራ ዝነበራ መሻሙሽ ሃገራት ኣፍሪቃ ኣብ ሓጺር ግዜ ሓዲጋተን ዕዝር ክትብል እያ እብለካ ኣለኹ። ሓደ ምሁር ብጻይና ከም ዘዕለለኒ መሬት ኤርትራ ማዕድን ጥራይ እዩ መሊኡ። ካልእ ገዲፍካ እዚ ንበዓል ጃፓን ይኸይድ ነይሩ ዝብልዎ ናይ ባጽዕ ጨው ኣሎ። እዚ ካብ ዓለም ቀዳማይ ደረጃ ይስራዕ ዝበልዎ ናይ በዓል ድባርዋ ማዕድን እውን ኣሎ። ንዑ ሕጂ ቀጥታ እቱ ምስ በልና ከም ዝቕጽል ክንገብሮ ንኽእል ኢና። ሓደ ወዲ ሽከቲ ከም ዘዕለለኒ ጀብሃ ፈንጂ ምስ ረኩዓትሉ እቶም ጃፓናውያን ፈሪሖም ከም ዝነበሮ ጠንጢኖሞ ከይዶም እዩ ዝበሃል። ስለዚ ንዑ ተመለሱ ስራሕኩም ቀጽሉ እንተኢልናዮም ከም ቆልዓ እናተሰራሰሩ ከም ዝመጹ ፍሉጥ እዩ። ወሸለ ከምኡ ዕድል ረኺቦም? እዋይ ኢሉ ከቢድ ጾር ከም ዘራገፈ ሰብ ኣበርቲዑ ኣስተንፊሱ። ዘረብኡ ብምቕጻል ከኣ፣ ካብኡ ሓሊፍካ ከኣ ኣብ ከባቢ ባጽዕ ብግዜ ሃይለ ስላሴ ክፈሓር ተሓሲቡ ነይሩ ዝበሃል ነዳዲ እውን ኣሎ። ኣብ ሳሕል ይኹን ኣብ ከበሳ ድማ መዓት ወርቂ ኣሎ እዩ ዝበሃል። ነዚ ስትራተጂያዊ ኣቀማምጣ ኤርትራ ደምረሉ። ዋ፣ እንታይ ትብል ኣለኻ ኣንታ? እዘን ምዕቡላት ኢና ዝብላ ሃገራት ዓለም ኢድና ክሳለማ ክጓያ ምዃነን ፍለጥ። ብእውነት ኢለ ሕስብ እንተቢልካዮ መግዛእቲ ሃስይዋ እምበር ኤርትራ ሃገርና ሃብታም ምዃና ኢኻ ትግንዘብ። እዚ ናይ ባጽዕ ከዕልሉኻ ከለዉ ሕጂ እቲ ላምባ ካብ ክቱር ጸቕጢ ዝተላዕለ ባዕሉ ንላዕሊ ምስ ተተኮሰ እቶም ጸዓዲ ሓቲሞሞ ከይዶም ክብሉ ሽዑ ኣብኡ ዝሰርሑ ዝነበሩ ኣባልና ኣዕሊሎምኒ ነይሮም። ስለምንታይ ደኣ ዝሓትምዎ እንተበልክዎ ከኣ እዚ ናትና ኣብ ቁልቁል ስለ ዘሎ ነቲ ናይ ስዑድያ ዒላታት ስሒቡ መታን ከየንቅጾ ካብ ስዑድያ መዓት ጉቦ ወሲዶም ልኹኽ ኣቢሎሞ ከይዶም ኢሎሙኒ። ሃይለ ስላሴ ከኣ ጎራሕ እንድዩ። ህዝቢ ኤርትራ ነዳዲ እባ ኣሎና ኢሉ ቃልሱ መታን ከየሐይል ክፍሕሮ ደለየን ኣጽቅጥ ኣቢሉ። ሽዑ መግዛእቲ ዝነበረት ኤርትራ መን ኣያ ነይርዋ? ሕጂ ግን እትው ኢልና ድላይና ክንገብሮ ንኽእል ኢና። ረሲዐልካ ከኣ እባ ሓደ ምሳና ዘሎ ምስ ዘናዳይ ዝሰርሕ ዝነበረ ኤርትራ ናብ ዓዲ ጥልያንን ስዑድያን ባርቦረነ፣ ኣራንሺ፣ ባናና፣ ኮሚደረ ወዘተ ትሰድድ ነይራ ክብል ኣዕሊሉና ነይሩ። ትም ደኣ በል፣ ድሕሪ ናጽነት ኤርትራሲ ናብ ገነት ክትቅየር እያ ታይ ግድኻ? ክብል ነቲ ብሰናይ ድሌትን ባህግን ዝተዓብለለ መደርኡ ዛዚሙ። ካስትሮ ነቲ ጫረ ዘቕረቦ ኣብ ሰናይ ትምኒት ዝተመርኮሰ ካብ የዋህነት ዝተበገሰ ዘብለጭልጭ ስእላዊ መግለጺኡ ብዓቕሊ ክሰምዖ ድሕሪ ምጽናሕ፣ እንታይ መሲልካ ጫረ? ኤርትራ ሃብታም ምዃና ኣይጠፍኣንን። ከምዚ ክትብሎ ዝጸናሕኻ ዕጽድ ኩምር ከም ዘይኮነ ግን ክትፈልጥ ይግብኣካ። መዳርግቲ ዘይርከቦ ናይ 30 ዓመታት ቃልሲ ንህዝቢ ኤርትራ ቀሊል ብድሆ ከም ዘይነበረ ንማንም ሰብ ርዱእ ስለ ዝኾነ፣ ብዛዕባኡ ሓተታ እንተብዛሕኩ ምብራዝ እዩ ክኸውን። ነዚ ታሪኽ እዚ ከይወሰኽኩ ከይነከኹ ክገልጾ ክኽእል እየ ዝብል ናይ ታሪኽ ተመራማሪ እንተዝመጽእ እውን ክብልሎ ምዃኑ ስለ ዝፈልጥ፣ ክዱን ከም ኣፈ ስላሴ ኢለ ምዓገትክዎ ነይረ። ብዛዕባ ሰውራ ኤርትራ ንዝኾነ ሰብ ክትገልጸሉ ኣድላዪ ኮይኑ እንተተረኺቡ፣ ናብዛ ኣሽሓት ጀጋኑ መስተንክር ዝኾነ ቅያ ዝፈጸሙሉ ቦታ ጥራይ ኢኻ ተብጽሖ። እቲ መሬት ባዕሉ ክሕብሮ እዩ። ናብ ደንደን ኣምጺእኻ፣ ኣብዚ ቦታ እዚ ንዓሰርተታት ዓመታት ምስ ሰራዊት ደርግ ተረባሪብና እንተኢልካዮ፣ ከም ኣጋጣሚ ድማ መስተውዓል ሰብ እንተኾይኑ፣ ምስቲ ኲናት ተተሓሒዙ ዝኸይድ ፖለቲካዊ፣ ማሕበራዊ፣ ባህላዊ፣ ቁጠባዊ ምትእስሳራትን ምዕባለታትን ብምግንዛብ፣ እቲ ሰውራ እንታይ ይመስል ከም ዝነበረ ክርዳእ ኣይጽግሞን እዩ። ንወለዶታት ክተርፍ ብጽሑፍ ምስናዱ ኣገዳሲ እኳ ተኾነ፣ ብኣሽሓት ቃላት ክትገልጸሉ ካብ ምፍታን፣ ሓንቲ ወካሊት ድፋዕ ከተርእዮ ከም ዝምረጽ ክገልጸልካ እፈቱ። ብዛዕባ መጻኢ ዕድል ሃገርና እንተመጺእካ ዘጠራጥር ነገር የብለይን። ህዝቢ ኤርትራ ኣብ ናይ 50 ዓመታት ፖለቲካውን ብረታውን ቃልሲ፣ ካብ ቀቢላዊ ኣተሓሳስባ ይኹን ናይ ጸጋም ወይ የማን ዝበሃል ክላሲካዊ ፖለቲካ ተገላጊሉ እዩ ዝብል እምነት እዩ ዘለኒ። ልዕሊ ኩሉ፣ በታ መዐቀኒ ዘይርከባ ደሙ ዘፍሰሰላ መሬቱ ጥራይ ከም ዝሓስብ ኣይስሕቶን እየ። ነዚ እምነት እዚ ድማ ማንም ሰብ፣ ከሓዳይ ወዲ ሃገር ይኹን ባዕዳዊ ክብርዞ ከም ዘይክእል እዩ እምነተይ። ምዕባለ ሃገር ግን ብኸምዚ ክትብሎ ዝጸናሕካ ብትምኒትን ሰናይ ድሌትን ወይ ብተብተብ ዘይኮነ፣ ብሓያል ጻዕርን ዘይሕለል ኤርትራዊ ሓቦን ኒሕን ጥራይ እዩ ክረጋገጽ ዝኽእል። ንሕና ኤርትራውያን ግና ኣብ ርእሲ እቲ ዝጸናሕና ጽፉፍ ባህልን ልምድን፣ ነዚ ኣብ ሰውራ ዘተኣታተናዮን ዘደልደልናዮን ከም ብጻያዊ ሓልዮት፣ ተወፋይነት፣ ነቐፌታ፣ ጽፉፍ ኣወዳድባን ካልእ ምስኡ ዝሳነ ህዝባዊ መትከላትን ከይዳኸም ብርቱዕ ቃልሲ ከም ዝሓተና ክትፈልጥ ኣለካ። ምኽንያቱ ቃልሲ ከም ሽሙ ቃልሲ ስለ ዝኾነ፣ ወትሩ ካብ ጸየቕትን ሕድሪ ስዉኣት ጠሊሞም ንስልጣኖም ዝጓየዩ ውልቀ ሰባትን ምጥንቃቕ ከድልየና እዩ። ዋዕ! እሞ ናብ ዘብልኮ እንዲኻ ደኣ መጺእኻ? መዘና ዘይርከቦ ጅግንነት ዝፈጸመ ተጋዳላይ እንታይ ከይጽግሞ ኢኻ ፈሪሕካ? ተኣምር ዝሰርሐ ፍጥረት እኮ እዩ። እንታይ ሓድሽ ነገር ከተምጽእ ኢኻ ደሊኻ እንተኻስሮ? ሓደ ሓደ ግዜ ማራ ምፍልሳፍ ተብዝሕ ኮንካ እንታ። ዋዕ! ሃየ፣ ኩሉ ውድእ ውድእ እናበልካዮ እምበር በበይንና ኢና ዘለና ጫረ። ብዛዕባ ናይ 30 ዓመታት ቃልሲ ዘካትዕ የብልናን። ዘዛርበን ዘሎ ብዛዕባ መጻኢ ዕድል ኤርትራ እዩ። ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ልቦም፣ ምእንቲ ፍትሒ ከይጉዕጽ ፍርዶም፣ ኣቲረ ዝናረይ ንህዝበይ ከጥዕም። ላላላ። መሬተይ ከምልስ ከፍሊ መስመራ፣ ክቡራ ከርስ ናጽነት ከዕትራ፣ ኣንቂደ ክቃለስ ክዓዲ በጅኣ፣ ዝሓተትክዎ ክኸፍል ተመን ዋጋ። ንኡስ ፍቕርና ንቁም ነገር በቒዑ፣